ኣብ እዋናዊ ጉዳያት ትግራይ ኣመልኪቱ ካብ ውድብ ህዝባዊ ወያነ ሓርነት ትግራይ ዝተውሃበ መግለጺ። መቋረጺ ዘይብሉ ብሄራዊ ክሕደት ደው ይበል። ሰራዊትና ብምብታን ህዝቢ ትግራይ ንዝኸፍአ ሓደጋ ምቅላዕ ኣይከኣልን ብምባል ድማ እቲ መግለጺ ይጅምር። ሰራዊት ትግራይ ጫፍ ብልሒ መኸተ ኮይኑ፣ ህዝቢ ትግራይ ካብ ጠቕላላ ጽንተት ንምድሓን ብመስዋእቱን መቕሰልቱን ንዘለኣለም ዘይርሳዕ ወርቃዊ ታሪኽ ዘመዝገበ ህዝባዊ ሓይሊ እዩ። ሰራዊትና ምእንቲ ህዝቡ ዝኸፈሎ ከቢድ መስዋእቲ ብዝኾነ ይኹን ቃል ክግለጽ ኣይኽእልን። ብምዃኑ ድማ እዚ ሰራዊት ረዚን ዋጋ ከፊሉ ብዝፈጠሮ ዕድል ናብ ስምምዕነት ፕሪቶርያ ኣቲና። ስለዚ ነዚ ጫፍ ብልሒ መኸተ ዝኾነ ሓይሊ ከይሓዝካ ዝረጋገጽ ድሕንነት ኮነ ብሄራዊ ረብሓ ክህሉ ኣይኽእልን ይብል መግለጺ ውድብ ህዝባዊ ወያነ ሓርነት ትግራይ። ብድምሩ ሰራዊትና ትማሊ ይኹን ሎሚ ዋሕስ ሰላም፣ ህልውናን ድሕንነትን ህዝቢ ትግራይ እዩ። እንተኾነ ግን ከምቲ ብውሽጥን ብደገን ተዋዲድካ ህወሓት ንምፍራስ ዝጸዓር ዘሎ፣ ሰራዊትና እውን ረብሪቡ ተስፋ ስኢኑ ንኽብተን ዝተዋደደ ውሽጣውን ግዳማውን ሽርሕታት ክፍጸመሉ ጸኒሑን ኣሎን። ነዚ ሽርሒ ብዝግባእ ዝተረድአ ሰራዊት ትግራይ ኣብ ብሄራዊ ረብሓታት ህዝቡ ሸኺሉ ንኹሉ ዓይነት ፈተናታት ተጻዊሩ ኣብ ትግራይ ዘጋጠሙ ፖለቲካዊ ጸገማት ኣብ ትሕቲ ሕገ መንግስታዊ ስርዓትን ስምምዕነት ፕሪቶርያን ኮይኑ ብሄራዊ ሓድነት ብዘጠናኸረ ኣገባብ ንኽፍታሕ ብዕቱብ ክቃለስ ጸኒሑን ኣሎን ይብል መግለጺ እቲ ጉባኤ ዘካየደ ውድብ ህዝባዊ ወያነ ሓርነት ትግራይ። እዚ ሰራዊት ልባዕ እዩ። ምእንቲ እዛ መጎጎ ትሕለፍ ታንጭዋ ኢሉ ንኹሎም ዓይነታት ሽርሕታት ተሰኪሙ ሕድሪ ስውኣቱ ከየዕበረ ብትዕግስቲ ክንዲ ዝተቓለሰ ሽማሽም ብምውጻእ ካብ ህዝቢ ንኽንጽልዎን ንኽብትንዎን ዘይተፈንቀለ እምኒ የለን ይብል ድማ እቲ መግለጺ። ውሳነታት ኣመራርሓ ግዝያዊ ምምሕዳር ትግራይ ካብ ተልእኾታቶም ወጺኦም መጋበርያ ደጋዊ ሓይልታት ብምዃን ብሄራዊ ረብሓታት ህዝቢ ትግራይ ኣሕሊፎም ይህቡ ኣለዉ። ከምኡ እውን ሕገ መንግስቲ ትግራይ ብምጥሓስ ኣብዚ ክልል ዘሎ ሕግን ስርዓትን ብምፍራስ ደው መበሊ ዘይብሉ ኩነታት ይፍጠር ኣሎ ይብል መግለጺ ህዝባውያን ሓርነት ትግራይ። ወድዓዊ ገምጋም መደምደምታ ውድብና እውን ሰራዊትናን ህዝብናን መሰረት ብምግባር ሕግን ስርዓትን ንምኽባር ዝግበር ምንቅስቓስ ንምምካት ኣብ ልዕሊ ሰራዊትናን ኣመራርሕኡን ዘነጻጸረ ጸለመን ምፍርራሕን ብዝተፈላለዩ ሜድያታት ክንዛሕ ጸኒሑ እዩ ይብል እቲ መግለጺ። ሕዚ ድማ ሰራዊትና ብዘይ መራሒ ብምትራፍ ንምብታን ህዝብና ንዝኸፍአ ሓደጋ ኣሕሊፍካ ንምሃብ ዝዓለመ ኣብ ጀጋኑ ኣመራርሓ ሰራዊት ትግራይ ዘነጻጸረ ብሽም እገዳን ምልዓል ካብ ስልጣንን ቅሉዕ ክሕደት ተፈጺሙ ኣሎ ይብል መግለጺ እቲ ጉባኤ ዘካየደ ውድብ ህዝባውያን ሓርነት ትግራይ። እንተኾነ ግን ሰራዊትና ይኹን ኣመራርሕኡ ብፍቓዱ ዝኾነ ሰብ ዝእግድን ዘባርርን ዘይኮነስ ንብሄራዊ ረብሓን ህልውናን ህዝቡ ግንባሩ ዝህብ ናይ መኸተ ሓይሊ እዩ። ብምዃኑ ድማ ዝኾነ ሰብ እናተልዓለ ከም ድሌቱ ዘጋድሎ፣ ዝእግዶን ዘባርሮን ሓይሊ ኣይኮነን። ስለዚ እቲ ብነበር ፕረዚደንት ግዝያዊ ምምሕዳር ትግራይ ተፈሪሙ ዘሎ ንኣርባዕተ ላዕለዎት ኣመራርሓ ሰራዊት ትግራይ ንምእጋድን ንምብራርን ዝተጻሕፈ ደብዳቤ ካብ ሓላፍነት ወጻኢ ዝትግበር ተፈጻምነት ዘይብሉ ምዃኑ ሕዚ እውን ብግልጺ ክፍለጥ ይግባእ። እቲ ካብ ስልጣን ወጻኢ ዝተጻሕፈ ደብዳቤታት ዝተሰከሞ ዕላማ ድማ ኣዝዩ ሓደገኛ እዩ ይብል መግለጺ ጉባኤ ዘካየደ ውድብ ህዝባውያን ሓርነት ትግራይ። ክልላዊ፣ ሃገራውን ከባብያውን ኩነታት ኣብ ዝተሓላለኸሉ እዋናት እናሃለና፣ ሓላፍነት ብዝጎደሎ መንገዲ ሰራዊትና ብዘይ መራሒ ብምትራፍ፣ ብኡ ኣቢልካ ድማ ህዝብና ንዝኸፍአ ሓደጋ ንምቅላዕ ዝዓለመ ኮነ ተባሂሉ ዝተገበረ ሓደገኛ ፈተነ ምዃኑ ህዝብናን ሰራዊትናን ክግንዘቦ ይግባእ። ኣብ ውሽጢ ትግራይ ዝተጀመረ ሕግን ስርዓትን ናይ ምኽባር ስራሕቲ ንዝተጀመረ መስርሕ ሰላም ዘጠናኽር፣ ሕገ መንግስታዊ ስርዓት ትግራይ ዘኽብር፣ ልዕልነት ሕግን ተሓታታይነትን ዘረጋግጽ፣ ሰላምን ጸጥታን ትግራይ ውሑስ ዝገብር፣ ብሄራዊ ረብሓና ንምሕላው ዘኽእል እምበር፣ ግዝያዊ ምምሕዳር ኮነ መስርሕ ሰላም ስምምዕነት ፕሪቶርያ ዘፍርስ ዕላማ ይኹን ተግባር ኣይብሉን ይብል መግለጺ ህወሓት። ህዝባውያን ሓርነት ትግራይን ሰራዊት ትግራይን ብቐንዱ ሰብ ዋና ስምምዕነት ፕሪቶርያን ግዝያዊ ምምሕዳር ትግራይን እዮም ዝበለ እቲ መግለጺ። እንተኾነ ግን እቲ ጉጅለ ብሄራዊ ክሕደት ነዚ ሓላፍነት ዝጎደሎ ኣካይዳ ኣጠናኺሩ ብምቕጻል ንህወሓትን ሰራዊት ትግራይን ብምንጻል፣ ብምጽላምን ብምውንጃልን ኣብ ትግራይ ካብ ቁጽጽር ወጻኢ ዝኾነ ስርዓት ከጋጥም ከም ዝኽእል ብምድንጋግ ሳልሳይ ወገን ናብ ትግራይ ንኽኣቱ ብቐጥታን ብተዘዋዋርን ጻውዒት ይገብር ኣሎ። ካብዚ ብምብጋስ እቲ ብሽም እግድ ዝተመሓላለፈ ደብዳበ ካብ ስልጣን ወጻኢ ዝተገበረ ተቐባልነትን ተፈጻምነትን ዘይብሉ ብምዃኑ ደጊምና እናገለጽና፣ ኣብ ትግራይ ዘጋጥሙ ጸገማት ንምፍታሕ ውሳነታት ውድብ ህዝባውያን ሓርነት ትግራይን ህዝብን ሰራዊትን ብምትግባር መማረጺ ዘይብሉ ምዃኑ ክነፍልጥ ንደሊ ይብል እቲ ውድብ። ካብዚ ብተወሳኺ ኣብ ትግራይ ብሓይልታት ጸጥታ ዝተጀመረ ሕገ መንግስትን ናይ ምኽባር ምንቅስቓስ ንመስርሕ ሰላም ስምምዕነት ፕሪቶርያ ዘኽብር እምበር ዘፍርስ ኣይኮነን። ሰራዊትናን ኣመራርሕኡን ድማ መስዋእትነቱ ንስምምዕነት ፕሪቶርያ ዘምጸአ፣ ሕዚ እውን ንተግባራውነቱ ዝቃለስ ዘሎ እምበር ጸረ ሰላም ኣይኮነን ዝበለ እቲ መግለጺ፣ ህወሓትን ህዝብን ሰራዊትን ትግራይ ድማ ግዝያዊ ምምሕዳር ተልእኾኡ ንምፍጻም ዘኽእሎ ምትዕርራያት ይገብር እምበር የፍርስ የለን ክብል ይገልጽ እቲ መግለጺ። ስለዚ ጉጅለ ብሄራዊ ክሕደት ብቐጥታን ብተዘዋዋርን ሳልሳይ ወገን ናብ ትግራይ ኢዱ ከእቱ ዝገብሮ ዘሎ ጻውዒት ቅሉዕ ብሄራዊ ጥልመትን ንስምምዕነት ፕሪቶርያ ኣብ ሓደጋ ዘእቱን ብምዃኑ ፍጹም ተቐባልነት የብሉን ይብል መግለጺ እቲ ጉባኤ ዘካየደ ውድብ ህዝባውያን ሓርነት ትግራይ። ስለ ዝኾነ መንግስቲ ኢትዮጵያ ኮነ ማሕበረሰብ ዓለም ስምምዕነት ፕሪቶርያ ብዝግባእ ብምትግባር ናብ ዘላቒ ሰላምን ሕውየትን ብዝወስድ መንገዲ እወታዊ ግደኦም ክዋፅኡ ፃውዒትና እናቕረብና፣ መላእ ህዝብና ኣብ ትግራይ ሕገ መንግስታዊ ስርዓት ክኽበር፣ ተሓታታይነት ክረጋገፅን ሰላምን ፀጥታን ክሰፍን ኣብ ዝግበሩ ዘለዉ ስራሕትታት ወሳኒ ግድኡ ክፍፅም ነዘኻኽር። ክብርን ሞገስን ንስዋኣትና። ህዝባውያን ሓርነት ትግራይ ህወሓት፣ 3 መጋቢት 2017 ዓመተ ምህረት፣ መቐለ።